سلام تخاتلتي بين تي في نحجي أبستدالوه علتها وزيناتات سرايت مكلخال إثيوبيا هالعلوت مرحته هوحات نمحاز حبرتان الزهو سبات 10 مليون برغون وخمسة دالوه حبرات هاجرات بتجري بذكر زلوا كينات نستجمو سلاميان سبات نمحجز زوعل ناي 35.6 مليون دولار زواجو حجز كم زبركته منجس السودان أمر السودان أب حلوان زنبرو وتهدرات بسرايت ميليشان إثيوبيا 5 تقعو نحلفت تفريد زنبرة بريزيدنت بروندي نبر مبل 7 حدن عمدو كم زموته فيلبينز بررا نفاريت استمهار كينياوي زيغا نفاريت جوي كم مسكرم 19 حدا مس حدا نوي هنصا امريكا خغاچو وطن كم زنبرو بچايناوي بيليونير زونن علي بابا استسمه الكترونيكاوي اغباب نغدي نستوسنو اكلات حبرتسب الى ما خم زيغبر قال انز دهس زيناتات حيزلكم مصيلخو سناي ناي مكتال غزي እንዳተመነኹ ابزا ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም سرايت مكلخال إثيوبيا لعلوت مرحتي هوحات نمحاس حبرتان زهبو سبات كساب 10 مليون برغون او 5 دالوه تقليتوم حلافي ممرحي حبرتا سرايت مكلخال ليتنال جنرال أسرات دينرو كم زحبرو اتجنزب اتهم زدلوي سبات ابز حصر غزي نمحاس ابز غبر صعري نمحغاز يلو اتهم مرحتي زلولو بوتا زفلطو سبات اب كبابيوم نزركو ابالا سرايت مكلخال حبرتا كهبو كم زخلو خغلص انكلو نزا اغلغلوت زوعل قصر تليفونون كم زتدالوه حبيرو ابز غزيتهم لعلوت امرارها ناي ماسرتي تازاز وصيوم يدلوي خمزلو يفلت كساب حجي جن كلته لعلوت امرارها وحات تراي بوقي كم زتحزو يفلت منكس إثيوبيا فغوباي بايتو فيدريشن زنبرت ويزرو كيريا إبراهيم اب كيد خمزات وتغلص انكلو امباسادر اديس علم بالي مادما ابز حلف سمون نابيت فردي قريبو نيرو قداماي مينستر ابي احمد ز حلف وان سراويتون ختما مقله خمس تواتره بمغلاص اتزوسدو زنبر وتادراو سرحت كم سزازم خغلص انكلو اتم لعلوت امرارها زركبلو بوتا بمنغستي بدرون يكتاتلو كمزلو غليصو بارو يذكر وحاتن ز حلف استات 30 عامات سابتي بحبر سلفتات زقوم ايودغ بعبرالنت كمرح دحر مصنح ابي احمد اب 2018 ناب سلطان مس مصه تزنبرو عبرالنت سينو اب كلل تግራይ ጥራይ ተሓጺሩ ምጽንሑ ይፍለጥ حبرات هاجرات اب تግራይ ዝካየድ ዘሎ ኪናትን ተጸገሙ ሰላማውያን ሰባት ንምሕጋዝ ዝውዕል 35.6 ሚሊዮን ዶላር ዝዋጉ ሓገዝ ከም ዘበርከተ ሓቢሩ اب كلل تግራይ تي امونغو سراويت كلل تግራይን سراويت فيدرالن ب4 هدار 2020 جمرو كينات ጠንቂ ውሽጣዊ ምዝንባል 10 አሽሓት ሰባት ከም ዝኾነን አሳት 50 ሺህ ናብ ጎረቤት ሱዳን ከም ዝተሰዱ ዝፍለጥ ኮይኑ ሕብራት ሃገራት ካብቲ ዘበርከቱ ሓገዝ እቲ 25 ሚሊዮን ዶላር ነቶም ብሰንኪት ኩናት ዝቆሰሉን ዝሓመሙን ሰላማውያን ሰባት መግዚ መድሃኒት መግብን ማይን ከም ዝውዕል ገሊጹሎ أتي استرفع 10.6 مليون دولار خا نتوم ناب سودان تسديدوم زلو 10 شحات سدتنياتات مغزي معقوبتين داتات قرباتن نو تحكمنان ماين كم زوعل قليصو اب حبرات هاجرات وهده تص حجزات مارك لوكوك كم زي عينت ግጭት ደው ከተብሎን ክትቋጽሩን ከቢዲው ነትስጠፍ ህይወት ከአ ክትምልሱ አይትኽልኒኻ አቲ ዝፈጠሩ አልታዊ ጽልዋታቱን ንነውህ ጽንህዩ ህፃናት በዘይ ሓገዝ ተሪፎም አለው ይብል ናብቲ ቦታ ንኽናአቱ ኻ ገደብ ዘይብሉ መስመር ክኽፈተልና አለው ይብል መንግስት ሱዳን አመሪ ሱዳን አብ ሓለዋ ዝነበሩ ወታደራቱ በሰራዊትን ሚሊሻን ኢትዮጵያ 5 ተቆዖት ማሊ አብዞጾ መግለጺ ሓቢሩ እቲ በካቢኔ ሚኒስትራት መሰጋገር መንግስት ዝወጸ መግለጺ እቲ አብ ጀበል አልጢዮር ዝተባሃለ ከባቢ ዝተፈጠረ ግጭት ሞትን ዕንወትን ከም ዘውረደ ጠቂሱ ክብል አገልግሎ ዜና ሱዳን ሱና ሓቢሩ ይኹን እምበር ኢትዮጵያ ሰራዊት ሱዳን ዶብ ሰጊሩ ኣብ ልዕሊ ኢትዮጵያውያን ሓረስቶት መጥቃዕቲ ብምፍጻሙ ግብረ መልሲ ክትወስድ ከም ዝተገደደት አፈኛ ሚኒስትሪ ጉዳያት ወጻይ አምባሳደር ዲና ሙፍቲ ሎሚን ቢቢሲ ገሊጹ ወታደራት ሱዳን ዶብ ኢትዮጵያ ጥሒሶም ብምእታው ዘራእቲ ሓረስቶት ኢትዮጵያ ናብ ምዝማት በጺሖም ነይሮም እዚ ድማ ናብ መንግስቲ ሱዳን መርገጺ ዘይኮነ ኣብ ታሕተዋይ ደረጃ ዘሎ ሰመዚ ዝፈጽሙ ምዃኑ ተዛሪቡ ነዚህን ምካት ስጉምቲ ወሲድና ኢና ስጉምቲ ስለዝወሰድናዮም ንሳቶም ንዝመጹ ስደተኛታት ንምሕላው ኢና አቲና እም ዝብሉ ይኹን እምበር ኣብቲ ቦታ ስደተኛ የለን ኢሉ ሱዳን ነቲ ኣብ ክልል ትግራይ ተወልዩ ዘሎ ወታደራዊ ግጭት ትካተሉ ከም ዘላ እቲ ብመንግስቲ ሱዳን ዝወጸ መግለጺ ይጠቅስ ዝኾነ ኮይኑ ኣብዚ እዋን እዚ እቲ ቀንዲ ነገር ክልተን ሃገራት ብመንግስቲ ደረጃ ርክብ ገይሮም ኣለው ዝበለ አምባሳደር ዲና ነቲ ምትፍናን ሓንሳብን ሓዋሩን ንምፍታሕ ላዕለዎት መራሕቲ ክልተን ሃገራት ተራኺቦም ክዘራሩ ኣብ ስምዕ ተበጺሕሉ ኢሉ ነሱ ኣብ ትሕቲ ሰራዊት ሱዳን ዝርከብ መሬት ኢትዮጵያ ከም ዘሎ ብምግላጽ መራሕቲ ብሕጋዊ መንገዲ
መንገዲ ስለስተ ዘራረብሉ ይምለስ ምህላው ጠቂሱ ቀዳማይ ሚኒስተር መሰጋገር መንግስቲ ሱዳን ዓብደላ ሐምዶክ በ13 ተሐሳስ አዲስ አበባ ምስ ቀዳማይ ሚኒስተር አብይ አህመድ ተዘራሪቡ ከም ዝተመለሰ ይዝከር ክልቴን ሃገራት ንነዊሕ ጽንሕ ዶባዊ ምስሓብ ከም ዘለዎን ይፍለጥ ኣብ ዝሓለፈ ወርሒ መጋቢት ተመሳሳሊ ግጭት ኣብ ዶባት ክልቴን ሃገራት ተፈጢሩ መንባሩን ይዝከር ኣብ መንጎ ኢትዮጵያን ሱዳንን ዘሎ ዶብ ንምርኣይ ሓባራዊ ጉጅለ ክቀውም ክልቲኦም መራሕቲ ተሰማሚዖም ድማ ኢሉ ተጸብጻብ ኣብ ቀረባ እዋን ኢትዮጵያ ወታደራታ ካብቲ አልፋሻጋ ዝበሃል በወገን ሱዳን ዝርከብ ቦታ ክትስሕብ ሱዳን ጸዊዓ ነይራ እቲ አልፋሻጋ ዝበሃል ዓቢናይ ሕርሻ መሬት ካብቲ ዶብን ወገን ሱዳን ዝርከብ ኮይኑ ንብዙሓት ዓመታት ዕጡቃት ኢትዮጵያ ሒዘምዎ ዝጽንሑ ምዃኑ ይዝግለጽ ኣብቲ ከባቢ ዝርከቡ ዕጡቃት ኢትዮጵያ በመጋቢት 24 መጥቃዕቲ ድሕሪ ምፍጻሞም ሓደ ወታደር ሱዳን መይቱ ካልኦት ሰለስተ ድማ ቆሲሎም እዮም እቲ አልፋሻጋ ዝበሃል መሬት ሰፊሕን ልሙዕን ናይ ሕርሻ ቦታ ኮይኑ ኣብቲ ከባቢ ድማ ኣብ መንጎ ሓረስቶን ዕጡቃትን ክልቴን ሃገራት ተደጋጋሚ ጎንፂ ክረይ ጸኒሑ እዩ ንሕልፈት ተፈሪዱ ዝነበረ ፕሬዝዳንት ብሩንዲ ነበር ኣብ መበል 71 ዓመቱ መይቱ بمسارات كاب بيتسبب استرخب حبريته مس كوفيد 19 بستحازه تمال حموس ኣብ ፓሪስ ፈረንሳ ከም ዝዓረፈ ተፈሊጡ እቲ ጥሮታ ዝወፀ ናይ ሜጀር ጀነራል ወታደራዊ ማዕረግ ዝነበሮ ብዮያ ኣብ ክልተ ዝተፈላለዩ እዋናት ብድምር ን13 ዓመታት ስልጣን ሒዙ ዝነበረ ምዃኑ ይዝከር ኣብ ክልቲ እዋናት ብዕልዋዩ ናብ ስልጣን ክድይብ ክኢሉ ኣብ ዝሓለፈ ወርሒ ጥቅምቲ ቤት ፍርዲ ብሩንዲ ነቲ ንመጀመርታ እዋን ብዴሞክራሲያዊ ኣገባብ ዝተመርጸ መራሒ እቲ ሃገር ፕሬዝዳንት ነበር ሚልኪዮር ዳባዬ ቀቲሎ ብዝብል ክሲ ገብረኛ ኮይኑ ስለ ዝረኸቦ ኣብ ዘየለወሉ ንሕልፈት ፈሪድዎ ነይሩ እቲ ኣብ 1993 ዝተፈጸመ ቅትለት ናይቲ ፕሬዝዳንት ኣብቲ ሃገር ንዓቢ ከም ዘስዓበን ብሰንኩ ኣስታት 300,000 ሰባት ምቕታሎምን ይንገር ንሱ ዝፈጸሞ ጌጋ ከም ዘየለ ብምግላጽ ነቲ ክሲ ክነጽጎ ጸኒሑ እዩ ካልኦት 15 ኣዘዝቲ ሰራዊት ዝርከቦም ሰበስልጣን ነበሩን ብዝተፈላለየ ናይ ማእሰርቲ እዋን ተወሲኑሎም እዩ ፒየር ቡያያ ፍሉይ ልኡኽ ሕብረት ኣፍሪቃ ኣብ ዞባ ሳሕል ኮይኑ ከገልግል ምጽንሑ ይፍለጥ እንተኾነ ግን ካብቲ ኣብ ልዕሊኡ ዝቐረበ ክስን ፍርድን ንርእሱን ምክልኻል ኣብ ዝሓለፈ ወርሒ ካብቲ ብሕብረት ኣፍሪቃ ዝተዋህቦ መዝነት ወሪዱ ኣብ ፈለማ ወርሒ ናይ ዝዓመቱን 15 ዓመታት ኣብ ስልጣን ጸንሐ ፒየር ንኩርንዚዛ ብወቅዒ ልቢ ከም ዝሞተ ይዝከር ንኩርንዚዛ ድሕሪ ክልተ ኣዋርሕን ሓድሽ ፕሬዝዳንት ብወቅዒ ስልጣን ቅድሚ ምርካቡ እዩ መይቱ ኣብ ፊሊፒንስ በረራ ነፋሪት ዝተማሃረ ኬንያዊ ዜጋ ነፋሪት ጨዊ ምስ ሓደ ነዊሕ ህንፃ ኣሜሪካ ክጋጮ ውጥን ነይርዎ ብዝብል ተኸሲሱ እዚ ቾሎ አብዲ ዓብደላ ዝተባሃለ ሰብ ኣብ ዝሓለፈ ዓመት ምስ ብረስ ዝተሓዘ ክሲ ኣብ ፊሊፒንስ ኣብ ቀይድ ኣትዩ ኣኽበርቲ ሕጊ እቲ ሰብነታ ነፋሪት ኣቤኒቲ ከተማ ኣሜሪካ ከም ዘዕለባ ሓበሬታ ይሃቡን ብመሰረት ትካል መርመራ ገበን ኣሜሪካ FBI እቲ ሰብ ካብ ላዕሎት ሓለፍቲ አልሸባብ መምርሒታት ይወሃብ ከም ዝነበረ እዮም ገሊጾም ቾሎ አብዲ ዓብደላ ነቲ ዝተመስረተሉ ክሲ ከም ዘይተቀበሎ ሮይተርስ ሓቢሩ ጉዳይ ዓብደላ ኣብ ወርሒ ጥሪ ከም ዝተሰምዐን ክሳብ ሽዑ ግን ኣብ ቀይዲ ከም ዝጸንሐን ጠበቁ ኣፍሊጡ عبدالله ود 30 ዓመት ኮይኑ ኣብ ዝሓለፈ ሶሉሲዩ ካብ ፊሊፒንስ ናብ ኣሜሪካ ተሰጋጊሩ ነሱ በሽበራን ዜጋታት ኣሜሪካ ክትቀትል ሓሲቡን ዝብሉ ክስታት ተመስሪትዎ ዘሎ ሰመዝ ከም ዝሓበሮ ዓብደላህ ኣብ 2016 ኣብ ፊሊፒንስ ኣብ ዝርከብ ቤት ትምህርቲ በረራ ነፋሪት ክመሃር ከም ዝተመዝገበን ነፋሪት ከብርር ፍቃድ ዝውህብ እኹል ነጥቢ ከም ዘምጽን ሓቢሮም ቀንዲ ዓላማት ስልጠና ከምቲ ኣብ 2001 ኣብ ልዕሊ ኣሜሪካ ዝተፈጸመ ግብረ ሽበራዊ መጥቃዕቲ ክፍጽም ድሌት ስለን ዝነበሮ ጥራዩ ክብል ገሊጾሞ ኣብ መስከረም 2001 ጂሃዳዊ ጉጅለ አልቃይዳ ኣብ ልዕሊ ኣሜሪካ ግብረ ሽበራዊ መጥቃዕቲ ኣካይዱ ነይሩ እቶም ኣባላት ናይቲ ጉጅለ ናይ መጓዓዝያ ነፋሪት ተጠቂሞም ኣብ ከተማ ኒውዮርክ ኣብ ዝርከባ ዝነውሓ መናቱ ህንጻታት ኣጋጭምን በቲ መጥቃዕቲ ኣስታት 3000 ሰባት ከም ዝሞቱ ይፍለጥ ሶማላዊ ጉጅለ አልሸባብ ምስ አልቃይዳ ርክብ ዘለዎ ኮይኑ ኣብ ምብራቕ ኣፍሪካ ሓያለ መጥቃዕትታት ኣካይዱ በቻይናዊ ቢሊዮነር ዝውነን አሊባባ ዝተሰመየ ኤሌክትሮኒካዊ አገባብ ንግዲ ንተወሰኑ አካላት ሕብረተሰብ ኢላማ ከም ዘይገብር ተገሊጹ ትካል አሊባባ ብልዕሊቶም ኣብ ቻይና ተነጽሎታት ዘጋጥሞም ዘሎ ዓሌት ኣጉርስ ኣድሎታት ይገብራሉ ዝብል ጸብጻባት ምስ ወጸዩ እቲ ትካል ነዚ መግለጺ ዘውጸ እቲ ትካል ኣብ መግለጺኡ እቲ ዝወጽእ ጸብጻብ ኣሰንቢድናዩ ድሕሪ ምባል እቲ በዓሊባባ ዝተማሃዘ ገጽ ደቂ ሰባት ዘላሊ ቴክኖሎጂ ንውሱናት ሕብረተሰብ ንምንጻል ዓሊሙ ከም ዘይኮነ ይዘብርህ
أفرياتنا نزغونا بهر وي حبرة السب زفلي أقبابي بلان دحر مبال نتي تكنولوجي بهر سبات أم مفلات كوعل إلو كم استسرح أسمير ليو أب أمريكا زمدبرو IPVM استبهالة تكال مصنعتي أتي بعلي بابا استمهزه سوفتوير نعليت أغورس فليو كم زلليو قليتو علي بابا بوغنو أتي بتكالو استمهزه سوفتوير نصحف سئلي تنكساقاس مسلي كومون بوليتيكا قبرت إيوف قبر شبراوي سنو حبريتان كالين زحزه تمدتات زللي كم زخونيو زحبر IPVM جن أتي ويغورس زبل ملالي أتي تبصعب مسوطه كابتي سوفتوير كم زتقاليه يزحبر تكال علي بابا بنيويوركن هونغ كونغن اب قرميت زسرع تكال كوينو بدرجه عالم اب رابعي زسرع بالكترونيكاوي اغباب نقداوي نتفتات زكاير تكاليوم زخبركم تهاتلتي بين تيفي لوم زبلنا يوم سنادونا ابزو دينا لنا مسانا سلصناكم بالبري مسكين سنايناكم